ሰላም ሰላም ተኸታተልቲ እዚ መደብ፣ ሰላም ክትብሉ በዓል ሙሉእ ተስፋ እየ። ሎሚ እምበኣር ኣገደስቲ እየን ዝበልኩም ብዛዕባ ክሮም ሒዘልኩም መፅእ ኣለኹ። ተስፋ ገብር ክትፈትዎ፣ ሰናይ ምክትታል ናብኡ ከብለኩም። ኦኬ፣ ቀዳመይቲ ከርእየኩም ደልየ ዘለኹ እዚ ትሪእዎ ዘለኹም ኣብዚ ታሕቲ ናተይ ኣነ ብተደጋጋሚ ኣብዚ ሰርች ዝገብሮ ማለት እዩ፣ ካብ ዩቱብ ይኹን ካብ ክሮም ማለት እዩ። ከም መልክዕ ኣፕሊኬሽን ናይ ቴሌፎንና ኣብዚ እንተ ደኣ ፒን ክንገብሮ ደሊና ማለት እዩ፣ ዳውንሎድ ክንገብሮ ከም ሓውሲ ዳውንሎድ ማለት እዩ። ከመይ ጌርና ከምኡ ንገብር ከርእየኩም እየ። ኦኬ፣ ኣብ ጉግል ምስ ከድና ኣብዛ ካስተማይዝ ክሮም ትብል ዘላ ትሪእዋ ኣለኹም፣ እዚኣ ኣብ ታሕቲ ኣብኣ ንጥወቕ። ሽዑ ንታሕቲ ክንወርድ ኢና። ኣብዚ ክልተ ኦፕሽን ይህበና ኣሎ። እዚኣ ተደጋጋሚ ሰርች ዝገበርናዮ ዌብሳይታት ተምፀልና ማለት እዩ። እዚኣ ኸዓ ሾርትካት ባዕልና ኣብዚ ከም መልክዕ ኣፕሊኬሽን ዳውንሎድ ዝገበርናዮ ኣብዚ ተምፀልና ማለት እዩ። ኦኬ፣ እዚኣ ቀላል እያ። እዚኣ ግን ሕጂ ከርእየኩም ደልየ ዘለኹ ከመይ ጌርና ከም መልክዕ ኣፕሊኬሽን ሓደ ዌብሳይት ኣብ ናህና ኣብዚ ማለት ዳውንሎድ ንገብሮ ከርእየኩም እየ። ኦኬ፣ let's do it። እዚኣ ትሪእዋ ኣለኹም። እዚኣ ክሊክ ንገብር እሞ እዚኣ ማለት እዩ እታ ሊንክ ናይታ ዌብሳይት ኣብዚኣ ፔስት ንገብራ። ስም ናይታ ዌብሳይት ከ ኣብዚኣ ማለት እዩ። እንተ ደኣ ዩቱብ ኮይኑ ዩቱብ፣ ናይ ዌብሳይት ስም ተልዩ ናይ ዌብሳይት፣ እዚ ደስ ዝበለና ክንገብሮ ንኽእል ኢና። እዚኣ ግን እታ ቀንዕቲ ዌብሳይት ሊንክ ክትከውን ኣለዋ ማለት እዩ። ኦኬ፣ እምበኣር ነዚኣ ንግዚኡ ዳውን ሪሙቭ ክብላ እየ። ኣብዚ ብምኻድ ናቲ ንእግረ መንገደይ ኣብዚ ዌብሳይት እዚ ብዙሕ ነገራት ኣሎ። ብዛዕባ ናይ ኮምፒውተር ብዙሕ ነገራት ክትከስቡ ትኽእሉ ኢኹም። እንተ ደኣ ኣብ ገዛ ኮንኩም ክትመሃሩ ትደልዩ ኮንኩም ኣብዚ ዘወር በሉ ክብለኩም ይደሊ። ሕጂ እምበኣር ናብ ጉዳይና ክንምለስ። እዚ ኣብዚ ትሪኣ ዘለኹም እዚኣ ማለት እዩ። ዳብል ክሊክ እሞ ንገብር። ሽዑ ኮንትሮል A ጌርና ኮንትሮል C ብምግባር ከዓ ኮፒ ንብላ ማለት እዩ። ኮንትሮል A ጌርና ነፀልሞ፣ ሽዑ ኮንትሮል C ከዓ ኮፒ ንገብራ ማለት እዩ። ኦኬ፣ ሽዑ ናብዚ ንምለስ። ኣብዚኣ እታ ሊንክ ኮንትሮል V ወይ ድማ ራይት ክሊክ ማውስ ማለት እዩ፣ ፔስት ክንብላ ንኽእል ኢና። ወይ ከዓ ኮንትሮል E ማለት እዩ። ኮንትሮል V። ኣብዚ እቲ ስም ንፅሕፍ፣ ናቲ ንዓኹም ከም ዝርድአኩም ማለት እዩ። ኣብዚ እንደኾነ ክትፅሕፉ ትኽእሉ ኢኹም። ሽዑ ዳን ንብላ፣ ራይዋ ኣብዚ መፅያ ኣላ ማለት እዩ። እዚ ንምንታይ ይጠቕመና? ካብ 10 ግዜ ኣብዚ መፂና ናቲ ገለገለ ሰርች ንገብር ማለት እዩ። ብቕልል ዝበለ ኣብዚ ከም ኣፕሊኬሽን ማለት እዩ ዳውንሎድ ኮይኑ ኣሎ ማለት እዩ። ክሊክ ንገብር፣ ናብቲ ዌብሳይት ወስደና። ኦኬ፣ እዚኣ እታ ቀዳመይቲ እያ ነይራ። ካልኣይቲ ከርእየኩም ደልየ ዘለኹ ከዓ እዚ ኣብዚ ዘሎ ፅሑፋት ንኣብነት ብእንግሊሽን ብትግርኛን ምሽ ኣሎ። ካብ ናብ ጉግል ከይድና ትራንስሌት ገለገለ ንገብሮ፣ ነዛ ዌብሳይት እዚኣ ኩላ ከመይ ጌርና ብትግርኛ ንቕይራ ማለት እዩ፣ ወይ ናብ ደስ ዝበለና ቋንቋ። ንሳ ከርእየኩም ደልየ ኣለኹ። እዛ ኣብዚ ትሪእዋ ዘለኹም ማለት እዩ። ኣብዚ ኦኬ፣ እንተ ደኣ ኣብይኩም ምናልባት ረፍረሽ ግበርዎ ኢኹም። ኣብዚ መፂኹም ረፍረሽ ግበርዎ። ትሪእዋ ኣለኹም እዚኣ ናይ ትራንስሌት እያ። ነዛ እያ ሕጂ ነዚኣ ማለት እዩ። ነዛ ዌብሳይት እዚኣ ኩላ ናብ ትግርኛ ትራንስሌት ከም ትገብረልና ክንገብራ ኢና። ኣብኣ ብምጥዋቕ ሽዑ ኣብዛ ሰለስተ ነጥቢ ኣብዚ ብምጥዋቕ ናብ ትግርኛ ክንቀይሮ ንኽእል ኢና። ራእይዎ፣ ኩሉ ተቐይሩ ኣሎ። እንተ ደኣ ኣብዚ ጠዊቕና ንኣብነት ሽዑ ዋን ክሊክ፣ ጃስት ዋን ክሊክ፣ ኣብዚኣ ምፅእ ተወዲኣ። ኩሉ ናብ ትግርኛ ቀይረልና ኣሎ ማለት እዩ። ናብ ደስ ዝበለና ቋንቋ ክንቅይሮ እንተ ደኣ ደሊና ከዓ ኣብኣ ብምጥዋቕ ኣብዛ ሰለስተ ነጥቢ ትሪእዋ ዘለኹም እዚኣ ኣብኣ ንጥውቕ እሞ ሽዑ ቹዝ ላንጉጅ ይብለና ኣሎ ኣብዚ። ኣብኣ ንጥውቕ። ካብኡ ኣብዚ ማለት እዩ ደስ ዝበለና ቋንቋ ንመርጽ። እንተ ደኣ ኣብነት ዳች ክገብሮ ደልየ ማለት እዩ። ትራንስሌት ይብሎ ማለት እዩ። ሪኣይዎ እዚ ናብ ዳች ቀይርለይ ኣሎ ማለት እዩ። ኩሉ እዚ ብራውዘር ማለት እዩ። ኦኬ፣ እዚኣ እታ ካልኣይቲ እያ ነይራ። ሳልሰይቲ ከርእየኩም ደልየ ዘለኹ እዚ ኣብ ላዕሊ ትሪእዎ ዘለኹም እዚ ከመይ ጌርኩም ኣብዚ ተምጽዎ ብቕልል ዝበለ ማለት እዩ። እንተ ደኣ ዳውንሎድ ኣብዚ ክትረኽብዎ ትኽእሉ ኢኹም። ኣብዚ ኣሎ ኩሉ ሂስትሪ ዳውንሎድ ገለ ኩሉ እዚ። ግን ካብ ናብዚ ከይከድና ኣብዚ እንተ ደኣ ክነምጽኦ ደሊና ኸ ከመይ ጌርና ነምጽኦ ኣብዚ ከርእየኩም እየ ማለት እዩ። ኦኬ። ኣብዛ ካስተማይዝ ክንመጽእ ኢና። ሕጂ እውን ታሕቲ ምስ ወረድና ራእይዋ ኣብዚኣ ቱል ባር ዝብል ኣሎ ማለት እዩ። ክሊክ ንገብር። ኣብ ታሕቲ ክንመጽእ ኢና ሽዑ ትራንስሌት ትብል ኣላ። ራእይዋ ኣብዚ ሕጂ ኣብዚ ኣላ እታ ትራንስሌት። ምስ ላዕሊ ራእይዋ። ኦፍ ምስ ገበርኩዋ ግን ትጠፍእ ኣላ ማለት እዩ። ሕጂ ባዕልኹም ካብዚ ዘገድሰኩም ዝበለ ኣብዚ ኦን ክትገብሮ ትኽእሉ ኢኹም ማለት እዩ። ከም ኣገደስቲ ኣነ ዝሓስበን ንሳ እታ ትራንስሌት ኣላ፣ ኣብዚኣ ኸኣ ኣለዋ ክልተ ማለት እዩ። እዛ ፎርዋርድ ስላሽ ማለት እዩ። እዚኣ ንምንታይ ትጠቕመና? ንቕድሚትን ንድሕሪትን መምለሲ ማለት እዩ። ኣብዚ ትሪእዎ እንተሊኹም በዚ ኩርናዕ የማን ጸጋም ሸነኽ ማለት እዩ። እዚአን ንኸምዚ ክትጠቕመና ትኽእል እያ። እንተ ደኣ ኦፍ ገይረዮ ግን የላን ማለት ጠፊኣ። ኣይዋ። ኣብዚ እንተ ደኣ ንኣብነት ሕጂ ከም ሰርች ገይረ ናብ ዝነበርኩ ክምለስ ተደልየ በዚ ንኸምዚኣ ትጠቕመና እዚኣ ማለት እዩ። እዛ ሆም ከኣ ራይዋ ሕጂ የላን። ኦን እንተ ደኣ ጌርናያ ግን እዚኣ ማለት እዩ። ራይዋ ኣብ ፈለማ ዝነበርናዮ ክስታይ መሊሳትና። ከም ራብዐይቲ ሓሲበያ ዘለኹ ድማ ብብዝሒ ንላፕቶፕን ወይ ከዓ ኮምፒውተር ዝጥቀም ማለት እዩ። እዚኣ ኣገዳሲት እያ ማለት እዩ። እቶም ዘይትፈልጡዋ እዚኣ ብጣዕሚ ኣገዳሲት እያ። ንኣብነት ክልተ ሰለስተ ፔጅ ኣብቲ ስክሪን ናህና ናይ ላፕቶፕ ወይ ከዓ ኮምፒውተርና እንተ ደኣ ብሓንቲ ግዜ ክንሰርሕ እንተሊና ንኸምኡ ይጠቕመና ማለት እዩ። ኣብዚኣ ብምጥዋቕ ራይዋ እዚኣ ሕጂ ንጸጋም ሸነኽ ከብላ እየ። ከምዚ ንገብራ። ሽዑ ካልእ ፔጅ ከዓ በዚ ንኸፍት። ኣብነት ሕጂ ሓንቲ ፔጅ ኣብዚ ክኸፍት እየ። እዚኣ ከምዚ ገይረ ኣለኹ። ኣብዚ ክሰርሕ ይኽእል ኣብ ክልተ ፔጅ ማለት እዩ። ኣብዚ ክሰርሕ ይኽእል፣ ኣብዚ ከዓ ክሰርሕ ይኽእል። ደስ ከምዚ ደስ በለና ማለት እዩ። ክልተ ጥራይ ዘይኮነ ዋላ ኣብ ሰለስተ ኣርባዕተ እውን ክንገብሮ ንኽእል ኢና። ኣብነት እንተ ደኣ እዚኣ ንታሕቲ ክወርዳ ደልየ ኣብዚኣ ወርዳ። ኣብዚ ከዓ ካልእ ተወሳኺ ክውስኽ ይኽእል እየ። ራይዎ ከምዚ ጌርና ናብ ደስ ዝበለና ንየማን ጸጋም እንዳገበርና ማለት እዩ ክንጥቀም ንኽእል ኢና ማለት እዩ። ኦኬ፣ ብምቕጻል ሓንቲ ቦናስ ማለት እዩ ንበል። እዚ ከምቲ ዓንተቦይ ዘርኣኹም ማለት እዩ ከመይ ጌርና ከም ኣፕሊኬሽን ኣብ ናህና ዴስክቶፕ ዳውንሎድ ንገብሮ። እቲ ዓንተቦይ ኣብዚ ከመይ ጌርና ዳውንሎድ ንገብሮ የርእየኩም ነይረ ኣብዚ። ሕጂ ግን ኣብቲ ዴስክቶፕ ናህና ኣብዚ ማለት እዩ እዚ ትሪእዎ ዘለኹም ኣብዚ ከመይ ጌርና ከም መልክዕ ኣፕሊኬሽን ዳውንሎድ ንገብሮ ከዓ ከርእየኩም እየ። ትሪኦም ኣብዛ ሰለስተ ነጥቢ ሕጂ ንምለስ ኢና። ኣብኣ ብምጥዋቕ ንታሕቲ ምስ ወረድኩም ሳምታይም ኣብዚ ሞር ቱልስ ትብል ዘላ ኣብኡ ዝጸንሕ እዩ። ሕጂ ግን ኣብዚ ካስት ሴቭ ኤንድ ሼር ዝብል ዘሎ ኣብኣ ብምጥዋቕ ጽንሓ ሓንቲ ግዜ። ኣይዋ፣ ኣብዚኣ ጥውቑ፣ ሽዑ ክሬት ሾርትካት ወይ ከዓ ኢንስታል ማለት እዩ። ወይ ሾርትካት ጌርና ፒን ክንገብራ ንኽእል ኢና፣ ወይ ከዓ ኢንስታል ንገብራ ማለት እዩ። ሕጂ ኢንስታል ክጥውቕ እየ። ኢንስታል ወዲእና ኣለና ማለት እዩ። ሽዑ፣ ኣይዋ፣ ኣብዚ እናሃለ ማለት እዩ። Just like this። እዚ ይመስል ነይሩ ናይ ሎሚ። ኣብ ዝመጽእ ብዛዕባ ጂሜይል ከቕርብ ይሓስብ ኣለኹ። ገለ ክትፈልጥዎ ትደልዩ እንተ ደኣ ነገር ሃልዩ፣ ኣብ ናይ ኮመንት ቦታ ክትጽሕፉለይ ትኽእሉ ኢኹም። ዝተረፈ ጠጥዑሙ ንኹልና።